ፍጻሜ ዘላለም ፈጺምና ከመንደር ሐቅ በለና ጎይታ ፈቃድ ካንት ሌት ካን ኩል ሰዓት ፈጽም ሀበልና ስምና መስከለም ቅዱሳን ሰማዕታትን መንግስተ ሰማያት መጽሐፈ ሕይወት ጻፈልና በጎይታና ኢየሱስ ክርስቶስ ምስሉንስ መንፈስ ቅዱስን ምስጋናን ስልጣንን በዘለካ ለምን ሰዓት ዘላለም ዓለም አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጃከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ጃከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አርብ ነፍሰ ገብርከ ወልደ ኪሮስ ነፍሰ ገብሩ ወልደ ኪሮስ ገነት መንግስተ ሰማይ አርፈልና ምስ በዓል አቦና አብርሃም አቦና ይስሐቅ አቦና ያዕቆብ አንብረልና ኩሎም ሕዙናን ድማ አጸናንዓልና ካብ ዳግማይ ሞትን ሓዘንን ቢኻትን ድማ ሰውረልና ዘለና ድማ እኽለ ማይን ጥዕናን ፍቕርን ሰላምን ሃይማኖትን እምነትን ከይጎድለና ንስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከንዝሓርግና ኣሎ በደልና ምሳና ሕደገልና ካብ ክፋት ሕነና እምበረ ፈተና ይትወና መንግሥትን ሓይልን ክብርን ዘለዓለም ናትካ ኣሜን። ወዴና ቅድስት ድንግል ማርያም ናብ ቅዱስ ገብርኤል መልአክ ዘምጣ ሰላም ለክለኹም ሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰላም ሰላም ለክለኹም ንስኺ ካብ ነፍሲ በረኽቲ ኢኺ ፍረ ማኅፀንኩም ርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ኃጢአትና ሓድገና ፍትወት ኢየሱስ ክርስቶስ ምንታና ምሕረት ለመንልና አሜን። ሃሌሉያ ወስረይላቴ ለነፍሰ እስመ አባው እስከለከ ሃሌሉያ ወስረይላቴ ለነፍስ እስመ አባው እስከለከ ሃሌሉያ ወስረይላቴ ለነፍሰ እስመ አባው እስከለከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ነፍሰ ገብርከ ወልደ ኪሮስ ነፍሰ ገብሩ ወልደ ኪሮስ ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ አንብረልና ኩሎም ሓዚኖም ዘለው ድማ ኣጸናንዓልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣብ ሰማያት ትነብር ኣቦና ይቀደም ካብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ርእሳና ሕደገልና ከፍልፋትና ፈተና መንግስትን ሓይልን ክብርን ዘላለም ናትካ እዩ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክም ብህሊናኺ ድንግል ኢኺ ስጋኹን ድንግል እግዚአብሔር ቤተ ሰራዊት ሰላም ስኺ ካብ እንስት ብረኽቲ ኢኺ ፍረ ማኅፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ኃጢአትና ካሓዝገልና ናፈቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። አርያኔ ገጸከ አርያኔ ገጸከ ዋስምዓኔ ቃለ ነፍሰ ያሰሰተከ ሃሌሉያ
ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ የሐሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰተከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ የሐሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰተከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ የሐሰሰት ስብሐተ ውዳሴ ስብሐት ወውዳሴ ስብሐት ወውዳሴ ጸሎተ እግዚኦ ነፍሰ ገብርከ ወልደ ኪሮስ ነፍሰ ገብሩ ወልደ ኪሮስ ናይ ነፍሲ ዕረፍቲ ሃበልና ምስ ቅዱሳንካ ፀንብረልና ሕዙናና ፃናንዓልና ንሕና ድማ እግዚኣብሔር ኣምላኽና መወት እምበር ነበርቲ ይኮንናን እሞ ኣብዛ ኸራይ ዓለም ከለና ሓሳብና ሰማያዊ ሓሳብና ዘለዓለማዊ ክኸውን ድማ እስኻ ንልብና ተንክፍ ንሕና ናይ ሎም እምበር ናይ ፅባሕ ኣይኮንናን እሞ ነዛ ዝሃብካና ሰዓትን ዕለትን መገድኻ ክንሕዘላ ብፍቕሪ ብሰላም ብፆም ብፀሎት ብንስሓ ብቁርባን ክንነብረላን ክንመላለሰላን ንስኻ ርድዓና ቅዱስ እግዚኣብሔር ኣምላኽና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ድማ ሰናይ ይግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን وزيتي مريم بن قدوس قبيل ملا سلام را سلام لكله بلناخي دنگليخي بسقاخون دنگليخي عد إجابير تبعات قويتا سراوي سلام لكله نسخي كمان السبرخيخي فركرسهم رخيو قوم لتسقى إجابير مساخي وقوف السدي دسبلكي حاتياتنا سريلنا نفتو ودخي يسوس كرسوس مانتانا محرد لمننا عميان ኢየሱስ ክርስቶስ በእንተ ለነ ሞት በዚገባይ ማተከ
ከመ ነፍሶሙ ያዕርፍ ውስተ መካን ዘውር ወሀበ ማዕረፍ ወያህብር አንሥኦ ሥጋሆሙ በዘባቲ ጽራዕለተ በዘይትሐሰቡ ተስፋሁ ዘበሰማያት መንግሥተ ክፍላ በእንተ ነፍሰ ገብርከ ወልደ ኪሮስ በእንተ ነፍሰ ገብርከ ወልደ ኪሮስ በእንተ ነፍሰ ገብርከ ወልደ ኪሮስ ዘለረፍት ስልጣን በቱ እግዚአብሔር ለእንተ እለኖ ለነፍሰ ገብርከ ወልደ ኪሮስ ኩሉ ትሕዝ እግዚአብሔር አምላኽና ምንቲ ዝባዓረፈ ባርያኻ ንልምነካ ንማልደካና ኣለና ናብ ዝልምለፈ ቦታ ናብ ናይ ዘለኣለም ሂወት ነብሲ ዕረፍቲ ክትህብ በታ ትንሣኤ ዝመደብካዮ ዕለትካ ስግኦ ኣሕቢረትካ ተተንስበት ዘይሕሶ ተስፋኻ ድማ መንግስቲ ሰማያት ከተውርሰልና ንልምነካ ኣለና ለነፍሰ ገብርከ ወልደ ኪሮስ ለነፍሰ ገብርከ ወልደ ኪሮስ መሃረ ወበስሃላ ለነፍሰ ገብርከ ገብረ መገድ ነብሱ ሓባ ጌርካ ብዘይ ምክልኻልን ብዘይ ክፍኣትን ሃቦ ስጉ ድማ በቲ ዘድለ ግዜ ኣሕቢርካ ከተተንስ ናይ ሰማያት መንግስትኻ ድማ ከተውርሶም በእንቲ ነብሰ ገብርከ ወልደ ኪሮስ በእንተ ነብሰ ገብርከ ወልደ ኪሮስ በእንተ ነብሰ ገብርከ ወልደ ኪሮስ ገብርከ ወልደ ኪሮስ ለነፍሰ ገብርከ ወልደ ኪሮስ ኣብ ልቢ ሰብ ዘይተሓስበ ነቶም ዘፍቀሩኻ ዘዳለኻዮ መጠን ዘይተሓለነ እዝኒ ዘይሰምዑ ዓይኒ ዘረኣዮ ንስኻ እግዚኣብሔር ሰናይ ዓስብኸ ተዳርግነ ወእንዘ ተኣሲ እሴተ ሰናየ ላይንርየ ወእዝኒ የሰማ ወሰልበ ሰብ ዘይተሃለ ወይያርገ መጠነ አሰዳሎከ አንተ እግዚአብሔር ለለ ያፈቅሩከ መናህ ወመናዝዘ ለሰቦሙ ፈኖ ወመናዝዘ ለሰቦሙ ለሰቦሙ ፈኖ ወመናዝዘ ለሰቦሙ ፈኖ
ለከ ክብር በክርስቶስ ዘባቱ ለከ ምስሌሁ ወምስለ ቅዱስ መንፈስ መስቀሉ ሀብተ ረድኤቱ ወጥሬ ራቅም እንደው ምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ጌታናን አምላክናን መድኃኒናን ኢየሱስ ክርስቶስ ካብ ምውታት ምስ ትንሣኤ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ሐዋርያት ዝነገሮም እዚኡ በረኸቱን ጠጉን ምስ ኩልና ህዝበ ክርስቲያን ምዘይኹም ምስለ ነብሰ ገብሩ ወልደ ኪሮስ ለኩሎም ሰማዕታት ለዓለመ ዓለም ዓለም አሜን።
ካብ ቅድስት ድንግል ማርያም ዘወልደ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ኦ ጎይታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተበሊተ ንሰ ምስጋና ናብ ሰማያት ዝዓረገ ብየማነ ኣቡኡ ተቐመጠ ንሕያዋንን ንሙታንን ክፈርድ ከም ሓድሽ ክመጽእ እዩ። ኦ ጎይታ ይቅር በለልና። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሙን ኩሉ ሰዓን ዘለዓለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ያብ ተሳለን እግዚኦ ጸጋ ስብሐት ለእግዚአብሔር ጎይታ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ብኩለንተናና ነምልኸካ ኣለና። ንኹሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ነውፍየልካ ኣለና። በዓል ብዙሕ መደድ ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ኦ ጎይታ ነመስግነካ ኣለና። ኣብ ቅዱሳኑ ዝዓረፍ ናይ ብዕቱ ቃል ኢኻ ንስኻ ብዘይቋርፅ ምስጋናን ባሕልቕ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና ኦ ጎይታ ንሕና ባረትካ ንኣኻ ምስጋና ውዳሴን ክብርን ነቕርብ ኣለና። ኣባና ንሕና ባረትካ ንጹህ ምስጋና ንውፍ ኣለና። ህዝብኻ ንዓኻ ይመስግኑ ኣለዉ። ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሰ ጠረ መዝገብ ጥበብ ረዳእ መንፈስ ቅዱስ ኣብዘብትን መምህር ቅዱሳነ መሰረት ዓለምን ዝኾንካ ጸሎን ጸሓን ተቐበለ ወልድ ዋህድ ንዓኻ ነመስግን ኣለና። ቀዳማይ በኹርና ኣብካ ነዞም ንጽዋዓካ ንኣና ንኹሉ ዝኾኑ ናትካ ጸጋ ዝሃብካና ንስኻ ክኾኑ ብሉ ዘይብሉ ንጽሓ ቦጻጼን ቁንቅኔን ዘየባላሸ ሃብቲ ዘለዎ ነቶም ብፍጽም ልቢ ዝኣምንኻት መላእኽቲ ከመስግኑ ዘብቶም ዓለም ከይተፈጥረ ዝነበረ ዘይጠፍዕ ዓላዊና ብርሃን ኢኻ። ነታ ኣባና ዝነበረ መዝገጽ ምህጣሪ ካብ ፍቓድ ረቢ ኸብረኻልና ካብ መዓም ጸልማንታ ብርሃን ኣውፅኻና ካብ መታደን ካይበታብካና ካብ ባርነት ሓራፃኸና መስቀል ለቅጥኻ ነብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ዘቕረብካና ስለዚ ጎይታ ንሕና ባረትካ ንኣኻ ንኣምላኽና ክንድስን ብዘይምቁራፅ ኩሉ ሰዓከ ነመስግን ብርሃን ሃበና። ህዝቢ እውን ንዓኻ ይውድስ ኢየሱስ እግዚአብሔር ምስጋና ዝንሳልሳይ ጊዜ ናባኻ ነቕርብ ኣለና። ዘይልወጥናትካ እምነት ሃብካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይፀላ መፈር ንረግ ዝሃብካና ኦ ኩሎ ነብሲ ጻድቃን ብኣኻ ጸኒዖም ዝነብሩ መናፍሲ ዘምፅዎም ወሓዝቲ ማዕበላት ካባና ዝህዳካ ካብ ጥፋት ወደብ ህይወት ዝኾንካና ንስኻ ኢኻ። ነቲ ናይ ዘለዓለም ተስፋ ምድሓን ዘሎ ፀጉዑን ሞጌይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ብፀጋኻ ትሕዊ ነቶም ኣብ ጽኑዕ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺን ዝናዞም ነቶም ጻምኦ ድማ መስቀሎ ዝብጀቦም ነቶም ኣብኡ ዝተወከልና ኩሉ መዓት ካባና ዘርሕቕ ንስኻ ኢኻ። ወጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንኣምላኽና ነመስግና ኣለና። ኣብ ማሕደረ ህይወት ምንቲ ኸንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና። ወጎይታ ንኩሉ ንኣሽቱን ንዓበይትን ንምመሓደርን ንህዝብን ንጓሳን ንምጓሲ መምሕረትካ ሓሉ ወጎይታና ንኣምላኽናን ብሩኽ መንግስቲ ናትካ እሞ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎሙን ኩሉ ሰዓን ንውሉድ ወለዶን ዘይውዳእ ለዓለም ትውልደ ትውልድ ዘየሃልቅ
ለዓለመ ዓለም አሜን በልዎ መላእክት በችራነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲተ መሐር አምላክ ይምሐረና ወጎይታ ምስተዋዕልካ ናማ የምርሃናን ሀበና ምስተዋዕልካ ሀበና የሙረና ክፈተልና ብንስሓ ብቁርባነት መላለስ ነፍሲ ሒዝና ክንርከባ ይትግደፈና ተዳሊኹም ንበሩ ኢልካና ኢኻ መድልዋት ኮይንና ክንነብር እግዚአብሔር ኣምላኽና ዝሃብካና ዕድሜ ንንስሓ ንፍስሓ ክንጥቀመሉ ድማ ምስተዋዕልካ ዓድለና ንብስ ባርያኻ ወልደ ኪሮስ ገነት መንግስተ ሰማይ ዓረፈና ዝሓዘኑ መፀናንዕ መንፈስካ ስደደልና ሞት ምዃንና ፈሊጥና እግዚአብሔር ኣምላኽና ኣብዚ ምሳኻ ክንነብር ኣብታ መንግስትኻ ድማ ንዑና ኣቦይ ብሩኻት ዝብል ድምፂ ብስራት እትሰምዕ ነብሲ ሒዝና ክንርከብ ድማ ይትግደፈና ነቶም ዝሓመሙ ፈውሶም ተኣስሩ ፍትሓዮም ሓይሎም ዘለዉ ኣክቦም ተጨኒቆም ዘለዉ ድማ ርወሎም ከምቲ ናሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና ናበላ ዝዋዕቀና መንግስትኻ መንግስትኻ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ድማ ሃበና ንሕና ንበደልና ዝሓደግናሎም በደልና ናውሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብናኺ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ምልዕተ ጸጋ እግዚአብሔር ምሳኺ ፍስሕቲ ደስ ይበልኪ ሓጢኣትና ንኻገና ነፍትወድኺ ኢየሱስ ክርስቶስ ምንዳና ምሕረት ለምንልና ኣሜን ስሉስ ቅዱስ ማረን ስሉስ ቅዱስ ማርገን ስሉስ ቅዱስ ተሳሃለን ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቁር ወድኺ ጸልይልና እንደምንና ሓድገልና ናብን ወልን ወንሁትንፈን ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም ዝሰምዕዎ ዘለኹም ክሰምዑ ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለዩ ነዚ ንስኻትኩም ዝሰምዕዎ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብፅኣት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጸልዩ በእንተ ወንጌል ቅዱስ እግዚኦ ተስሃላ ወረስዓ ድሉት ለመንግሥተ ሰማያት ወየብሰ ከመ ገለ ኃይልየ ወጠጋ ልሳንየ በጉርየየ ስይጠኒ ከመ ይርፍ ከመ ገለ ኃይልየ ወጠጋ ልሳንየ በጉርየየ ወአውረድከኒ ውስተ መሬት ሞት ወየብሰ ከመ ገለ ኃይልየ ወጠጋ ልሳንየ በጉርየየ ወአውረ
وردكني واستمرت أموت كما قال هاي وتقع لساني وعورك استمرت موت كما قال هاي وتقع لساني وارد هللويا قوموا واسمعوا وانجيل ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ወማቴዎስ ቃለ ወልድ እግዚአብሔር ስብሐት ለከ ክርስቶስ እግዚእ ወአምላክነ ኩሎ ጊዜ መሐረና ኩሉ ጊዜ ድማ ቅርበለና መንፈስካ ምርሐና ሓይልካ ደግፈና ግብርና ሓዲግካ ተዓርቀና ከም ምሕረትካ እምበር ከም በደልና ይትኺደና እዚ ሕጂ ዝንገር ዝንበብ ቃልካ ንዓና እሞ ንሕና ድማ ሰሚዕና ከም ቃልካ ክንነብር ሓለፍቲ ምዃንና ፈሊጥና ኣብዚ ሓላፊት ዓለም ኮይንና ብዛዕባታ ዘይተሓልፍን ዘለዓለማዊትን ሰማያዊት ሃገር ክንሓስብ ስኻ ሓግዘና ነብሲ ቦና ነብሲ ባርያኻ ወልደ ኪሮስ ናይ ነብሲ ዕረፍቲ ሃበልና ምስ ቅዱሳንካ ፀንብረልና ኩሎም ሕዙናን ድማ ኣፃናና ዓልና ካብ ዳግማይ ሞትን ሓዘንን ብኻትን ሰውረልና بل أبونا زب السماء أب سماء ربنا يقدس اسمك كعكرم كسماءكم ودماء ودخلنا على سنجرنا وهبنا أجلنا بسنا حدقنا كفارنا نعم رفتنا يكتونا من قصتنا حيث كبرنا زوالنا واتقايم آمين واتنا بسنجر مريم بنا قدس جبريل ملا سلام لك له لنا خير كل شيء سجاهون لله أدي زاغير سواد بيتا سراوي سلام لك له سيكان سبرخي سبرنا حسن قمرخي ومدد تسجاجا ساخي وبزيسي يسوالكي يتنا هرقنا نفت ودخي يسوس كرسوس منتانا حرت لمن لنا آمين نهو وانجيل من قصة السماء መንግሥተ ሰማያት ቀሪባላሞ አሚንኩም ተነስሑ ናይ ጎይታና መድሓኒትና ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንክብር መንግስቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 19 ካብ ፍቕዲ 27 ክሳብ 30 ሽዑ ጴጥሮስ መሊሱ እንሆ ንሕና ኸ ኩሉ ሓዲግና ሲዕብናካ ኣለና እንታይ ኮንክ ንረክብ ኢና በሎ። ኢየሱስ ድማ በሎም ኣቱም ዝሰዓብኩምኒ ወዲ ሰበታ ዳሕራይ ዘመን ኣብ ዝፋን ክብሩ ዝቕመጠላ እዋን ንስኻትኩም ድማ ኣብ 12 ዝፋናት ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ ብለኩም ኣለኹ። ስለ ስመይ ኢሉ ኣባይቲ ኣሕዋት ኣሓት ኣቦ ኣደ ሰበይቲ ውሉድ ጉርሁ ዝሓደገ ኩሉ 100 ዕፅፊ ክረክብ እዩ። ናይ ዘላለም ህይወት እውን ክወርስ እዩ። ብዙሓት ቀዳሞት ድሕረት ክኾኑ እዮም፣ ድሕረዎት ድማ ቀዳሞት ክኾኑ እዮም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። ምናብ ዝባማን ምናምን ቅዱስ
ስላሴሆሙ ናምን። መጽሐፈ ኪዳን ዘነገሮሙ እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ወትረ ይሃሉ ምስሌ ምስለ ኩሉ ምስለ ነፍሰ ገብርከ ወልደ ኪሮስ ለዓለመ ዓለም ቅዱስ ቅዱስ ኃያል ቅዱስ የመወዘ ተወልደ ማርያም ቅስንግረ ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲወፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስተ ዕለት ዐርገ በስብሐት ውስተ ሰማያት በነበረ ማርያም ሁሉ ዳግመ ይመጽእ በስብሐት ይኰነን ሕያዋነ ሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈ ለዓለመ ዓለም ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ዘእግዚአብሔር ይሃሉ ምስለ ኩልክሙ ምስለ መንፈስከ ለአምላክ ህሊና ልብክ አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ ካብቲ ትጀምር ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ ማዕንቀፍ ጻልማት ዘውፃኸና ዘይርከብ ብርሃን ካብ ጽጋኸና ነቶም ባኻ ንኣምን ካብ ማእሰርቲ ፈትሒ ካብ እምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምንዓድን እትልሙና ነፍሲ ዘይጽነን ቅድሚ ሓሳብ ኩሉ ሰለጥ ቅንምሕልና ከዓ ዝመርመር ከይለመናያ ዘልየና ፈሪጡ ኣዲበና ብዘይምጥርጣር ክንዞ ኸላና ኣሰማዕና ዘይምርምባር ብርሃን ጉሳራዊ ሰማያት እዩ ናይቶም ሓጂሮም ዝነብል ቃነ መላእክቲ ምስጋና ማህሌት ሰማዕ እዩ ኦጎይታን ልብነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦጎይታ ንሕና በረትካ ነመስግነካ
ኢየሱስ ክርስቶስ ለመናና ስምዓና ናባሳት ቃል ስቡራት ምርኩስ ንዕውራት ብርሃን ንዓንካሳት ትግልን ነምፃማት ምፅኢ ብሕማም ተታሕዙ መሕወይ ንፀማማት ፈውስ ኮንካዮም ንሞት ዘለፎን ፀልማትካ ሰቀዩ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ዘብርቕ ፀሓይ ብውድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነብሲ መለስካያ ንስኻ ኢኻ ንኩሉ ድማ ብብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገዛ ዓለምን ምድሪ ዝፈጠርከያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸየ ዝህላዊ እዚ ዘይበርስን ዘይመርመርን ዘይርአ መንፈስ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባረትካ ነመስገን ውድሰካ ኣለና ጀያ ከም ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቁንዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ክንካ ድማ ዓረቕካና ኣጎይታ ነቶም ዝልምኑኻ ዝሰምዓዮም ኣጎይታ እዞም እንልምነካ እውን ኣይንከሰስ ኣብ ግዜ ክተሳብ ልዕሊ ፀላእ ኢና ዳዕወት ይሃልወና ከም ትላት ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላም ስማዕ መበለታ ፃናነቕ ንዘኽታማት ከዓ ተቐበል ብሓጢኣት ንርኸስ በረትካ አንፅህን ዓይሻ ልብም ጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኣጎይታናን ኣምላኽናን ብሩኽ መንግስትናትካ ኢመኑ ኩልና ፀግዑ ኩነና እስመ ለከ እግዚኦ ኣምላክነ መንግስት ብሩኽ ሰማይ በችዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረባሃላ አምላክ ረበለልና ጸሎትና ለማናና ዕጣንና ተቀቢልካ ድማ ነፍስ ቦና ነፍስ ባሪኻ ወልደ ኪሮስ ኣብ የማንካ ቀመጠልና ምስ ቅዱሳንካ ፀንበረልና ኩሎም ሓዚኖም ዘለው ድማ እስኻ ኣፃናና ዓልና ንሕና ድማ እግዚአብሔር አምላክና እዚኣ መወዳእታ ኩልና ምዃና ተፈሊጥና ድማ رحقنا لنا مخن كربكا تجاجينا لنا مخن ملسكا أطفئنا لنا مو طفأتنا تأمينا بنسحاق كغندل سخارد عنا بيد ملاك تحلونا كبدينا قد سرنجل مريم بركة رديت كفلنا نعلم كل هذا ما نقول سلام سخاخ مسلام كورد الله أب سماياتنا برابونا سمكاي كدس من سخاتم فاك كخم كاب سمايكم ودما مدريقون نعلم جرانا لو محبنا نحنا نزبدلنا بدلنا مزحرقنا لهم بدلنا وسنا حدقلنا كفاد احنا نمر فتنا يتون زلنا على مسكاي مامين ودينا سنجل مريم انا كل جوري الملا سلام لك له بلنا خدنجل خير سقاهن دنجل هذا እግዚአብሔር ከይታ ሰራዊ ሰላም ለክልኹን እስኺኻን ስብርኽ ዲኺ ለማህተንኩም ብሩኺ ኦም ለዘጠጋ እግዚአብሔር ምሳ ወፈሰት ደስ ይበልክ ኃጢአትና ሀድገና ነፍትወት ኢየሱስ ክርስቶስ ምንታና ማህት ለምንልና አሜን ኦ ስሉስ ቅዱስ ማረን ስሉስ ቅዱስ ማረን ኦ ስሉስ ቅዱስ ተሳለን ተመላእኮ ድንግል ማርያም ደስ ይበልክ እግዚአብሔር ምሳሌው ቁር ወድኽ ጸሊልና ለምንልና ነቀና አድርገልና አብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘላለም ዓለም لكل سلام باسك صليوا
በእንተ ወንጌል ቅዱስ አድልተ ለመንግሥተ ሰማያት እግዚኦ ከመ መሬትንህነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ እግዚኦ ከመ መሬትንህነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ እግዚኦ ከመ መሬትንህነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ሃሌሉያ ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዝየነ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ
حق وانجيل يقومنا قالوا سمعنا نمغبار يبقعنا كم حق تزازو خنملالس بعد خا دغفنا وእግዚአብሔር አምላክና ነብስ ባሪያኻ ወልደ ችሮስ ገነት መንግስት ማዕርፈልና ዝሓዘን መጸናዕ መንፈስ ካስደለና ንሕና ድማ ሞት ምዃንና ፈሊጥና ከምቲ ንስኻ ትብለና ብዚ ዓለም ዝኸለና ፈውስ ሞት ክንገብር ብንስሓ መቁርባንን ክንነብር ኣይትግደፈና ብሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን نالت نجيرانا لو ما هبنا نزودلنا بدلهم كم زحدقنا لهم بدلنا نبسنا حدقلنا أو كفاد حنا نمبر فتنا يتتونا نقصتين حايلين كبرين زلالة ناتكاي مامين نادينا أرسن كرماريام من قدس جبريل ولا سلام تا سلام لك الله إحنا خير نقلخي وسقاون نقلخي أدق زيابير كيتا سراوي سلام لك الله نسخي خوانا سبرخيخي فلا خان سخون برخي ومليتا تقا زيابير مسا وفسيتي داسيو نتيحتنا نخاد قلنا نفت وده يسكر كرسوس انت انا لمن لنا امين መንግስቱን ጽድቅን ተበስር ዶፈኒ ኦፊክ አለሁ መንግስት አምላክ ቀሪብ አላሞ አሚንኩም ተነስሑ ናይ ጎይታናን መድኃናን ኢየሱስ ክርስቶስን ክብረ መንግስትን ዘለዓለም ዓለም ክብሪ ምስጋናን ንዑ ይኹን። ወንጌል ማርቆስ ምዕራፍ 12 ካብ ቁፅሪ 18 ክሳብ 27 ትንሣኤ ሙታን የልቦን ዝብሉ ሰዱቃውያን ከዓ ናብኡ መፁ። ከምዚ ኢሎም እውን ሓተትዎ መምህር ሙሴ ሓደ ሰብ ውሉድ ከይወለደ ሰበይቱ ሓዲጉ እንተመተ ነታ ሰበይቱ ሓዊ ውረሳ እሞ ንሓዉ ዘርእዮ ይቕመሉ ኢሉ ፅሒፍልና እዩ። 7 ኣሕዋት ነበሩ። እቲ ቀዳማይ ሰበይቲ ኣተወ ውሉድ ከይሓደገ ከዓ ሞተ። እቲ ካልኣይ ድማ ወረሳ ሓድጊ ከይሓደገ እውን ሞተ። እቲ ሳልሳይ ከዓ ከምኡ 7ቲኦም ከዓ ሓድጊ ኣይሓደጉን። ድሕሪ ኩሎም ድማ እታ ሰበይቲ ሞተት። 7ቲኦም ኣእትዮማ ነይሮም እዮም እሞ በትንሣኤ ሙታት ምስተንስኡ ሰበይቲ መኖም ክትከውን እያ። ኢየሱስ ከዓ መጽሓፍቲ ኾነ ሓይሊ ኣምላኽ ሰኣን ምፍላጥኩም ዶ ኣይኮንኩምን ትጋገዩ ዘለኹም? ሙታት ምስተንስኡስ ከምቶም ኣብ ሰማያት ዘለዉ መላእኽቲ ኣምላኽ እዮም እምበር ኣይመርዓዓውን እዮም። ሙታት ከም ዝትንስኡኸ ኣብቲ ብዛዕባ ቁጥቋጥ ዝዛረብ መጽሓፍ ሙሴ ኣነ ኣምላኽ አብርሃምን ኣምላኽ ይስሐቅን ኣምላኽ ያዕቆብን ኢሉ ከም ተዛረበዶ ኣየንበብኩምን ኢኹም? እምበኣር ንሱ ኣምላኽ ሕያዋን እዩ እምበር ኣምላኽ ሙታት ኣይኮነን። ንስኻትኩም ግና ኣዝኹም ትጋገዩ ኣለኹም ኢሉ መለሰሎም። እዝኒ ዘለዎ ይስማዕ። ህሉ ችሮቤል ወስብሐት ያአርግ ቅዱስ ቅዱሳን እግዚአብሔር አብ ወወልድ ወመንፈስ ቅዱስ። ከመጽሐፈ ኪዳን ጌታና መድኃኒታችን ኢየሱስ ክርስቶስ ናብ ሰማያት ቅድሚ ምዕራጉ ካብ ምውታት ድሕሪ ምትንሱ ንሐዋርያት ዝነገሮም እዚዩ በረኸቱን ጸጉን ምስ ኩልና ህዝበ ክርስቲያን ምስለ ነብሰ ገብሩ ወልደ ችሮስ ይኹን ለዓለመ ዓለም አሜን። ቅዱስ ቅዱስ እግዚአብሔር ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንጨይቲ መስቀል ተሰቕለ ኦ ጎይታ ይቕረ በለልና።
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ምውታት ተበሊቑ ተንሥእ ምስ ነፍስና ኣብ ሰማያት ዝዓረገ ብየማን ኣቦ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ መጽኡ ንጎይታ ይቕረበለልና ምስጋና ንመንፈስ ቅዱስ ይኹን ሎምን ኩሉ ዛዕኒ ዘለዓለም ዓለም አሜን አሜን ይኹን ይኹነልና። ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ጸጋሁ ለእግዚአብሔር ያሉ ምስለ ኩልክሙ መንፈስ አእኩትዎ ለአምላክ ይደሉ መድኃነ ብስናነ ዝኾንካ ንኣኻና መሰረት በብናና ዓቃብ መብናል መብናና ዓይልል ብናና ዘብርሃኻልና ጸልማት ሕሊና ርሕቃብ ናትካ ይምሮ ዝኸለካና ንስኻኻ ነቲ ንጥፋት ዝተወፈየ ናይ ጥንሰብ ብመስቀል ወድኻ ድሓንካዮም ብትእዛዝካ ድማ ዝተታጠፈ ንዝጠፍአ ደለኻዮ ብመስቀል ወድኻ እንተበጀኻዮ ጎይታ ምንቲ ንሕና በረትካ ነመስግነካ ኣለና እግዚኦ ካለና ሊቃነ መላእክቲ ብዘይቋርብ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእሲ በዓል ኩደትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዘለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወቲ ባህሪ ሰብ ንመድሓን ብስጋት ተገልፀ ቃል ከባሩ ጣትያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንወድሰካ ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሕታት ዘርኢ ንጭኑቕ መንፈስ ስለ ዘይበለ ነቶም ዝተወሰዱ ዝቕበሎም ዝረድኦምን ነቶም ኣብ ረግራግ ሓጢኣት ዋሒጦም ዝሳቀዩ ዝሓሊ ንጡምያት ዝሓሊ ንግፍዓት ዝውቀለሎም ዓርክም ይመናን ንፀሃን መሕደሪኦም ብፅድቂ ንፅፅዕዎ ሰማዓይ ንመበለት ከዳኒ ነዚ ክታማ ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ክትከውን ዝተኸላቑ ቤተ ክርስቲያን ቆልዑ መራሒ ዝህብኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ብጎይታና ኢየሱስ ክርስቶስ ብኡ ምስጋና ጽንዓትን ዘለካ ንዘለዓለም ዘወቱ ወለከ ስብሐት ወምሕረት ለዓለመ ዓለም አሜን በሉ። መላእክተ ሰማይ በችላን በቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐራ አምላኽ ይምሐረና ቅርብ ባህል አምላኽ ይቅር ይበለልና ሰላም ከም ዝሕዘረ ሰላም ይውዕለና ምታውናን ምፃናን ባረኽ ነብሲ ባርያኻ ወልደ ቴዎድሮስ ገነት መንግስተ ሰማይ ዓርፈልና ዝሓዘኑ መፀናን መንፈስካ ስደደልና ዓና ድማ ቃልካ ሰሚዕና ብኡ ክንነብር ምስትውዓልካ ዓድለና ነቶም ዝሓሞም ፈውሶም ዝደኸሙ በርትዓዮም ተኣስሩ ፍትሓዮም ፋሒሎም ዘለዉ ኣክቦም ጠሚዮም ዘለዉ ኢልካ ኢድ በረኸት ዘርግሓሎም ከምቲ ንሃዋርያት ዝምሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕ ከለና ስምካ ይቅደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎ ከም ዝሓደናሎም በደልና በሳና ሕደገልና ካብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ይማኒን ዋዴና ቅድስት ድንግል ማርያም ኣምላክ ገብርኤል መልአክ ሰላምታ ሰላም ለክለኹም وحنا خير نقل تجاهم دنقل خي عد እግዚአብሔር ጌታ ሰራዊት ሰላም ለክለኹም ንሰይ ኸበነ ስብረኽ ዘይኺ ፍረማ ሰንኩም ብሩኺ ወምን ለተጸጋ እግዚአብሔር መሳኺ ወፈስት ደስ ይበልኪ ኃጢአትና ንሓድገና ነፍጦት ኢየሱስ ክርስቶስ ምንታና ምህረት ለመነና አሜን
ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ መሐረነ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ፍቅር ወድኺ ጸሊልና ኃጢአትና መጽሐ አድገልና ንአብን ወልድን መንፈስ ቅዱስ ንግባሎም ኩሉ ሰዓት ዘላለም ዓለም አሜን። ለኩል ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግናኻ ይርአዩን ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዩ ግናኻ ይሰምዑን ናታትኩም ግና ዝሪእያ ዘለዋ ዓይንትኹምን ዝሰምዓ ዘለዋ ኣዛምኩም ብፅዓት እየን ዝበልካዮም ኣና እውን ከማታቶም ቃል ቅዱስ ወንጌልካ በጠባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበለና በእንተ ወንጌል ቅዱስ ለመንግሥተ ሰማያት ወመዋዕል የኒ ከመ ጽላሎት ሀለፈ ወአነሂ ከመ ሳዕር የበስኩ ስይተኒ ከመ አይርፍ واني كما سائر مسجو تتني كما عارف وموائل يعني كما سلالوت حلف واني كما سائر يبسكو سيتني كما عارف ومالي كما سلالوت حلف واني كما سائر يبسكو أنت السجد والعالم تعلم تنابر وما عليك مثل لوث وعليك مسائل يبسكو أنت العالم سجدني كما عارف هللويا هللويا قوموا واسمعوا وانجيل قدوس ዜናሁ ለእግዚእነ ወመድኃኒነ ኢየሱስ
ክርስቶስ ቅዱስ አማን ቅዱስ ዘዜነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ቅዱስ እግዚኣብሔር ኣምላኽና መወዳእታ ወዲ ሰብ መወዳእትኡ እንተፀብቀ እሞ መወዳእታ ኩሉና ፀብቀልና ከም ምሕረትካ እምበር ከም በደልና ይትኺደና ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ንሕና ናይ ሕጂ እምበር ናይ ዳሕራይ ኣይኮንናን ንሕና ናይ ሎሚ እምበር ናይ ፅባሕ ኣይኮንናን እሞ ነዚ ዝሃብካና ግዜ እግዚኣብሔር ኣምላኽና ንፆም ንፀሎት ንፍቅሪ ንሰላም ንስሓ ንቁርባን ንስነ ምግባር ክንበቃሉ እስኻ ረድኣና ኣብዛ ግዝያዊትን ክራይን ዝኾነት ዓለም ከለና ሓሳብና ናብታ ዘለኣለማዊ ሰማያዊት ክኸውን ድማ እስኻ ረድኣና መገድኻ ትሕዘና እዚ ኩሉ ኣብ ዓለምና እንሪኦ ዘለና ሕማም ይኹን ሕማቕ ነገር ናባኻ ዘቕርበና ምሳኻ ዘተዓርቐና ናብ ሰማይ ዘጠምተና ግበረልና ጸሎትና ለመናና ኩሉ ዕጣንና ተቐቢልካ ድማ ነፍሲ ቦና ነፍሲ ባርያኻ ወልደ ኪሮስ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ንብረልና ኩሎም ሓዚኖም ዘለው ስድራ ቤት ድማ ንስኻ ኣጻናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ኣብ ሰማያት ትነብር ኣቦና ቅዱስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይት እንጀራና ሎም ሃበና ንሕና ዝበደልና በደሎም ከም ዝሓድግናሉ በደልና ምሳና ሕድግና ወክፋትህና በረ ፈተና ይሰጥወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ነብስ ግብረ ሰላምታ ሰላም ለክለኹ ብሕላኸ ድንግል ይኽብፅከኹን ድንግል ኢኻ ወደ እግዚአብሔር ጌታ ሰራዊት ሰላም ለክለኹ ንስኺኻ በነፍሲ ብረፍትኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ንዛኺ ኦ ፍስቲ ደስ ይበልኪ ኢየሱስ ክርስቶስ ምንታና ለመለልና አሜን። ንሆ ወንጌል መንግሥተ ሰማያት መንግሥተ ኣምላኽ ቀሪባላ እሞ ነስሑን እመኑ። ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንኽብሪ መንግሥቱ ክብርን ምስጋና ንገባሎም ኩሉ ሰዓን ዘለዓለም ዓለም ኣሜን። ወንጌል ሉቃስ ምዕራፍ 16 ካብ ፍቕዲ 19 ክሳብ 31 ቀይሕ ቀሚስን ቅጭን ቦፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጎስ ሃብታም ሰብኣይ ነበረ። ሓደ ብቁስሊ ዝተወርሰ ኣብ ኣፍ ደጊኡ ዘንበርዎ ኣልዓዛር ዝስሙ ሰብኣይ እውን ነበረ። ካብቲ መኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ። ኣኽላባት እናመፁ ከዓ ቁስሉ ይልሕሱ ነበሩ። እቲ ድኻ ሞተ፣ መላእኽቲ ናብ ዕቑባ ኣብርሃም ወሰድዎ። እቲ ሃብታም ከዓ ሞተ፣ ተቐብረውን። ኣብ ሲኦል ኣብ ስቃይ ኮይኑ ዓይኑ ቋሕ እንተበለ ካብ ርሑቕና ኣብርሃም ንኣልዓዛር እውን ኣብ ዕቑፉ ረኣየ። ፀዊዑ ከዓ ኣቦይ ኣብርሃም በዚ ሃልሃልታ ዘስቀ ኣለኹ እሞ ራህርሃለይ ብጫፍ ኣጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልዓዛር ስደደለይ በሎ። ኣብርሃም ግና ወደይ ንስኻስ ብሂወትካ ተድላኻ ከም ዝተቐበልካ ኣልዓዛር ድማ ከምኡ መከራ ከም ዝጸገበ ዘክር። ሕጂ ግና ንሱ ኣብዚ ጸናናዕ ኣሎ፣ ንስኻ ድማ ትስቀ ኣለኻ። ሰናይ ምስናይ ዝኹሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ከይሓልፉ ከይክእሉ ኣብኡ ዘለዉ እውን ናባና ከይሳገሩስ ኣብ መንጎናን ኣብ መንጎኹምን ዓብዪ ገደል ተገይርዎ ኣሎ በሎ። ሽዑ ንሱ ኦ ኣቦይ እምበኣርሲ 5 ኣሕዋት ኣለውን እሞ ንሳቶም እውን ናብዛ ስፍራ ስቃይ እዚኣ ከይመፁ ክምስክረሎም ንኣልዓዛር ናብ ቤት ኣቦይ ስደዶ ክሰዶ ልምነካ ኣለኹ በለ። ኣብርሃም ድማ ሕጊ ሙሴን መጻሕፍቲ ነቢያትን ኣለውዎም ንኣታቶም ይስምዑ በሎ። ንሱ ከዓ ኣይኮነን ኣቦይ ኣብርሃም ካብ ምዉታት ሓደ እንተኸዶም እዮም ዝንስሑ በለ። ንሱ ድማ ሕግን ሙሴን መጻሕፍቲ ነቢያትን እንተዘይሰምዑስ ካብ ምዉታት ሓደ እንተተንስአ እውን ከቶ ኣይኣምኑን እዮም በሎም።
ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ሄሎ ይመስለከ መና ማለት እግዚኦ አንተ ግርመ አራይኮሙ ለህዝብከ ኃይለከ ወአድኃንኮሙ ለህዝብከ መዝራእትከ ወደ ውስተ ሲኦል ራይ ክብርን ምስጋናን ንኣምላኽ ይኹን ኮፍ በሉ እግዚኣብሔር ዝበፅሐ ጸሎት ይቀበሎ ይስማዓዮ ነቦና ኣቦይ ኪሮስ ኣብ የማኑ ዘቐምጥ ንሕዙናን ኩልኹም ድማ ዘጸናንዕ ክገብሮ እግዚኣብሔር ሰናይ ፍቓዱ ይኹነልና ኣብዚ ኣብ ቤተ ክርስቲያን ክበፅሕ ዝግብኦ ስርዓተ ጸሎት ወዲእና ኣለና ሕጂ ኣቦና ኣበይ መርጌታ ሰመርኣብ ቃል ወንጌል ክምህሩና እዮም እሞ ንሕዙናን መጸናንዒ ከምኡውን ኩልና ዘለና ድማ መወቲ ሓለፍቲ ምዃንና እግዚኣብሔር ኣብ ኣቦና ሓዲሩ ክዛረበና እሞ ንሕና ድማ ነቲ ቃል ሰሚዕና መገዲ ኣምላኽ ክንሕዝ እግዚኣብሔር ባዕሉ ይርዳኣና ጽኒልና ናብቲ ዝንገር ወንጌል ከነስተባህል ነቦና ተዛራብ ልሳን ንዓና ድማ እግዚኣብሔር ሰማዓ እዝኒ ይሃበና ስለ ኩሉ እግዚኣብሔር ምስጋና ይብፅሐዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አቦና ኪሮስ ከምኡውን ኩልኹም ስድራ ቤት ነዚ ኣገልግሎት ጸሎተ ሙታን ትሳተፉ ዘለኹም ህዝቢ እግዚኣብሔር ከመይ ውዒልኩም ንሓን ዶ ውዒልኩም ናብዚ ሰዓት እዚ ናብዚ ግዜ እዚ ዘብፅሐና እግዚኣብሔር ናይ ባህሪ ምስጋና ብፅሓዮ ነቦና ወልደ ኪሮስ ኣብ ተረሕቦ ገነት ኣብ ተነፅፈ ዕረፍቲ ዘለኣለማዊ ሂወት የዕርፎ ንኩልኹም ስድራ ቤት ወለዲ ውሉድ ኣሕዋት ተሓት ኩልኹም ከዓ ደበሳ ቅዱሳን ይደብስኩም ንእዮብ ዘጽንዐ እግዚኣብሔር የጽንዕኹም ንዓና ከዓ ነስተውዕል ኣእምሮ ሂቡ መወዳእታና የጸብቐልና ካብዚ ኣቦታትና ከንብብዎ ዝጸንሑ ቅዱስ ወንጌል ሉቃስ ኣብ ዝጸሓፎ ምዕራፍ 16 ካብ 19 ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጎስ ሃብታም ሰብኣይ ነበረ። ኣልዓዛር ዝስሙ ድኻውን ብቁስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ። ካብቲ ካብ መኣድቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ። ኣኽላባት ከዓ እናመፁ ቁስሉ ይልሕሱ ነበሩ እዩ። ኮነ ድማ እቲ ድኻ ሞተ፣ መላእኽቲ ናብ ሕቑፊ ኣብርሃም ወሰድዎ። እቲ ሃብታም ከዓ ሞተ ተቐብረውን ኣብ ሲኦል ኣብ ስቓይ ኮይኑ ቋሕ ኣቢሉ ንኣብርሃም ኣብ ርሑቕ ንኣልዓዛር ከዓ ኣብ ሕቑፉ ረኣዮ። ፀዊዑ ከዓ ዎ ኣቦይ ኣብርሃም በዚ ሃልሃል ተሓዊ ይስቃ ኣለኹ እሞ መሓረኒ ኣንፊ ጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልዓዛር ስደደለይ በሎ እዩ። ኣብርሃም ግና ወደየ ንስኻስ ብሂወትካ ኩልኻ ተድላኻ ከም ተቐበልካ ኣልዓዛር ድማ ከምኡ መከራ ከም ዝጸገበ ዘክር። ሕጂ ግና ንሱ ኣብዚ ይጸናናዕ ንስኻ ድማ ትስቀ። ምስ ናይዚ ኩሉ ድማ
እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ከይክእሉ ኣብኡ ዘለውን ናባና ከይሳገሩስ ኣብ መንጎናን ኣብ መንጎኹምን ዓብዪ ጋግ ተገይርዎ ኣሎ በሎ። ሽዑ ንሱ ወኣቦይ አብርሃም ብኣርሲ 5 ኣሕዋት ኣለውን እሞ ንሳቶም ናብዛ ስፍራ ስቃይ እዚኣ ከይመፁ ክምስክረሎም ንኣልኣዛር ናብ ቤት ኣቦይ ክትሰዶ እልምነካ ኣለኹ በሎ። አብርሃም ድማ ሙሴን ነቢያትን ኣለዎም ንዓኣቶም ይስምዑ በሎ። እሱ ከዓ ኣይፋልን ኣቦይ አብርሃም ካብ ሞታት ሓደ እንተኸይድዎምሲ ክንስሑ እዮም በለ። ንሱ ድማ ንሙሴን ነቢያትን እንደዘይሰምዑሲ ካብ ሞታት ሓደ እንተትስዕውን ከቶ ኣይሰምዑን እዮም በሎ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ። ሙሴን ነቢያትን ኣለዎም ንዓኣቶም ስምዑ። ቁፅሪ 29 ወንጌል ሉቃስ 16 ቁፅሪ 29 ሙሴን ነቢያትን ኣለውኹም እሞ ንዓኣቶም ስምዑ። ትሰምዕ እዝኒ ዘላቶ ይስማዕ፣ ከመይ ገርኩም ከም ትሰምዑ ተጠንቀቁ። ኩሉ ግዜ ወንጌል ሉቃስ ብሰንበቡ ቦታትና እንታይ ይብሉ? ዞቦ እዝኒ ሰሚዓ ለይስማዕ እዩ። እዚ ኣገልግሎት ጸሎት ወሙታን ይበሃል። እዚ ኣገልግሎት እዚ ኣብ 3 ይኽፈል እዩ። እቲ ቀዳማይ ብስም ኣቦና ወልደ ኪሮስ ብስም ዝዓረፉ ንኩሎም ሞታት ቤተክርስትያን እትጽልዮ ጸሎት እዩ። እንታይ እንዳበለት እያ እትጽልይ ጸኒሓ? ወለእመኒ ኣሃተ ሰዓተ ሃይወ በዲበ ምድሪ እስመ አልቦ ንጹህ እምርሳት በቀድሜከ። ሓንቲ ደቂቕ ሓንቲ ግዜ ሓንቲ ሰዓት ኣብዚ ዓለም ዝጸንሐውን ኣብ ቅድሜኻ ንጹህ የብልናን እሞ ንሙታንና ብፍትሒ ብምሕረት ብፍርዲ ዘይኮነስ ዕረፍቲ ነፍሲ ሃቦም ዝብል ጸሎት ኣብ ምሕረት እግዚኣብሔር ካባና ካብ ሰባት ጉድለት ሓጢኣት ኣበሳ ከም ዘይሰኣን እግዚኣብሔር ከዓ መሓርን ርሕሩሕን ምዃኑ ቤተክርስትያን ኣሚና ስለ ኩሎም ሞታን ዕረፍቲ ምሕረት ትጽውዓሉ እትለመነሉ ኣገልግሎት እዩ። እቲ ካልኣይ ከዓ ንስድራ ቤት ማለት ክልተ ዓይነት ሓዘን እዩ ዘሎ እሞ ከም ፍቓድ እግዚኣብሔር ክንሓዝን እሞ ካብ እግዚኣብሔር ደበስ ክንረክብ፣ ከም ፍቓድ እግዚኣብሔር ክንሓዝን እሞ ካብ እግዚኣብሔር ምጽንናዕ ክንረክብ፣ ከም ፍቓድ እግዚኣብሔር ክንሓዝን እሞ ካብ እግዚኣብሔር ደበስ ክንረክብ ምእንቲ ዝወሃብ ኣገልግሎት እዚ ከዓ መናህየ ወመናዝዘ ለሰብኦም ወፈኑ። ከመይ ስድራ ቤት ዘይግቡእ ሓዘን እንተደኣ ሓዚኖም ነፍሶም ይጎድኡ፣ ዘይግቡእ ሓዘን እንተደኣ ሓዚኖም ምስ ሰባት ይቀያየሙ፣ ዘይግቡእ እንተ ሓዘን እንተደኣ ሓዚኖም ከዓ ምስ ፈጣሪኦም ከዓ ይበኣሱ። እዚ ምእንቲ ከይከውን ብምስጋና ክቕበልዎ ምእንቲ ከምቲ ኣቦና ኢዮብ ነቲ መከራ ምስ ተቐበለ ዕራቀይ ካብ ማሕፀን ወላዲተይ ወፅየ ዕራቀይ ከዓ ናብ ማሕፀን መሬት ክምለስ እየ፣ እግዚኣብሔር ሃበ እግዚኣብሔር ከዓ ወሰደ፣ ከምቲ ክህብ ከሎ ኢድና ዘርጊሕና ዝተቐበልናዮ በረኸት ሃብቲ ውሉድ ክህብ ከሎ ኢድና ዘርጊሕና ዝተቐበልናዮ መከራ ፀበባ ክመፅእ ከሎ ከዓ ኢድና ዘርጊሕና ክንቅበሎ ይግባአና ኢሉ ነቲ ናይ 10 ደቁ ብሓደ መዓልቲ ሙማትን ናይ ኩሉ ንብረቱ ምጥፋእን ብኣኮቴት ብምስጋና ተቐቢልዎ። እዚ ከዓ እንታይ ይበሃል? ቅቡል ሓዘን። ቅቡል ሓዘን ደበስ ዘምፅእ ሓዘን፣ ናብ በረኸት ዘሰጋግር ሓዘን፣ ንሓጢኣት ዝስዕር ሓዘን ተባሂሉ ኣብ ቅድሚ እግዚኣብሔር ክልተ ዓይነት ሓዘን ከም ዘሎ። ስለዚ ኣይትብከዩ ኣይትወሃዩ ኣይትብልን እያ ቤተክርስትያን። እንታይ ደኣ ከም ፍቓድ እግዚኣብሔር ክንሓዝን ከም ፍቓድ እግዚኣብሔር ክንበኪ፣ ከመይ ጓሂ ከም ፍቓድ ዓለም ሞት እዩ ዘምፅእ ኢልዎ። ጓሂ ከም ፍቓድ እግዚኣብሔር ግን ንንስሓ ዝኸውን ንሂወት ዝኸውን ዘየጣዓስ ንስሓ የምፅእ። ስለዚ እቲ ልዕሊ 80 ሚእታዊት ግን ንዓና ነቶም ንሰምዕ ዘለና ዝወሃብ ዘሎ መልእኽቲ እዩ። ስለዚ እንታይ ዝብል ዘሎ? ሙሴን ነቢያትን ኣለውኹም እሞ ንዓኣቶም ስምዕዎም። ስለዚ ንዓኣቶም እንተዘይሰምዖም ግን እዚ ቃል እዚ ካብ ዝሓልፍ፣ እዚ ቃል እዚ ካብ ዝቕየር፣ እዚ ቃል እዚ ካብ ዝልወጥ ሰማይን ምድርን ክሓልፍ ይቐልል። ስለዚ ኣብቲ ናይ በረኸት ቦታ ዘለው ኣቦና አብርሃምን ኣልኣዛርን ኣቦና አብርሃም ንእግዚኣብሔር ተኣዚዝዎ
أبرهوان أب سببان نإجزابير تأزيزو نإجزابير سمعو أب سدت نإجزابير أخبيرو إجزابير كأخم زنري أزلنا أب سماينا مدرن نزل ألم أخبيرو كل عليتات مدري بزرقها خبارغي أميلو سلازي قدس بيت خريستان واستهزنا أبراهام إسحاق ويعقوب أب حقف أبراهام إسحاق يعقوب أنبرلنا نموتان نايلات سلي أبونا أبراهام نإجزابير تأزيزو كما يلون إجزابير تأزيزو كاب عد خوصا كاب بيتسب كاتفلا مسبلو نبي كم خير كيف لته إجزابير تأزيزو عدو قديفو رستو قديفو قلتو قديفو زفلتم سبات قديفو نبت حسارة مكرا زقبلو اللو عدي نبي كم خير كيف لته إجزابير تأزيزو إجزابير مسجن بسجاي نبي كم خير زي فلتمبر نبت إجزابير زهانا سيان إجزابير السرحيان نايزل عالم برهان زلوا صحي برهان زيد ليا سماوي تهاجر سلازت أمته إجزابير تعزيزوي كملس كاب سدر زدل إن ذا خد خونس كملس جزيا نيروجن نبتا سماوي هاجر يتمت نيري ودميت عمت مسكونة زولدو ودميتن عسران شمنتن عمت خون كله أبراهام زعبيش ما قال له يساق نيشتي بزح خلو نيساق ودخا حرد الليلو أبونا أبراهام بإمنة فبزحو يدي بالكانن كبارخو يدي بالكانن دا أخي بله بإمنة بالحسيفي أو ودو خساب زقمت نكزافير تأزيزو يساق ولا مستحرد ولا مستسوى اكزافير كابو كتنسو يخيليلو سلازا أمنه نكزافير تأزيزو اكزافير كأزن سمع زلنا أب حدشين أبولين كدان إزخبر الزهيبو مالي سلازي تا هجر قدسان نبلا بيس بأبراهام بتون قدسان بزحات كام مبرغن كام مسرغن كمزيوم مس أبراهام كأما أدي أم منجس السمايات بخبر بحقوس كأمتي يوم زبل تسفى قميت لنا أدخل عين ريو العزاري العزار أجري زي نبورو إيد زي نبورو كنك أساقس زي كإل دعنكي بغيرهم كسادكو زدالي يزرقع عزو وسبيل انت خونا قلنا يمسقانا السب نيرو العزار انت خون كقلبت زيهاب كاني إيد أجري زيهاب كاني تعنا زيهاب كاني يلون إجزاب هيرا يماررن نيمسقانا السب نيرو سلازي انت يوم زقبرو كم تزرع أنا يزهاب تام سبعي زقحاف زدرب انجرا سلاز نبرو أخلاباتنا يتعدون أبتي أبغني أبكر مجوز زقحاف انجرا خبل عي إكوب سلاز نبرو ولا عند زي تخبلو كابت زقحافو خبل عي إلهم ناون داوس يوم زقربوني رومين سلازي تقدس صحف انتهى بزحجة ذنبنا يو بتهم أخلابات ونيلو نبرهم نالأزار قسلو يلحسوا نبريل زنازو سب عند زي رخبوكا زي هرجن بخلابات غيري نازو منيرو قسل خلبي قبرلكا قسل خلبي قلتي في زحو زبحال بزبرخت زي ولبوتاتنا تزارب خلو مالت سلازي نيكزابير بمسغانا تقبلو اندزو قرمرم نيرو نتحمام اندزي قبلو نيرو اب تحمام سقاين اندزمارر نيرو نابحق فابراهامن يعقوبن ايما اتون جناي مسغانا سب نير نخل تقبلو قلبت انت تبنى حتيات مقبركو حيل انت تهبنى تعنا انت تبني حتيات مقبركو سلازي بخل انت ناي حتيات نخي قبر فأكالي سلازي حسكان اندابله يمسقن نبري حنت قال كان يستوعل زلنا كابتي ناي تهابتام زود غير فراف كبلع قن هارري بالنيري سلازي بطمي وبصمو يحاليفو بس مسقانا حليفو ويل وإياما كان لتو لنداي إما يكون مسمار يلتو ندخاون بدخنتو أي رح حلوني نعو زفقرو نعو زوزون دزي كويني كهلا نريو زلنا كل جزية زجايز كل جزية زبلع كل جزية زستي كل جزية زحقوسي بجكا نايسقا بجكا حلاف نقرنبر سأليو صايمو نابيت እግዚአብሔር كيدو ناب እግዚአብሔር تملشو صقومات ردي زبل ፍጹም ናይ ነፍስ ነገር አይተጻፈን ስለዚህ መስመተ አበይ ተደርቢ ዝብለና ዘሎ ኣብቲ ሓውን ነድን ዘለዎ ቦታ ኣው ተደርቢው ይሳቀ ነበረ ኣው ኮይኑ ግን ነልኣዛር ኣበይ ሪእዎ ኣብ ሕቁፍ ኣብርሃም ሪእዎ ወኣቦይ ብጃኻ ነልኣዛር ስደደለይ ኣብዚ ብሓዊ ይቃፀል ኣለኹ መልሓሰይ ነቂፁ ማይ እንዳንጠበ መልሓሰይ ከተርክሰለይ ብጃኻ ንኣብርሃም ነልኣዛር ስደደለይ ኣቦና ኣብርሃም ሎሚ ንኣልኣዛር
كم تناي قدم تدلخات بلعو تدلخات خلقو تدلخات غحفه يكونن لومي الازار بجكا فتاري اززو ولا حد يلن اسخا مدري اغايسكا اغاسخا ام مدري ننفسخا ايذكركايا نسخا ام مدري ننفس نسغو يذكران سلازي نسخا ابزخ تساق نسغ نابزخ حغوسي بلا بابراهام بحريز انا محرز زيركب كوينه حمش حوات هلونيل سلازي خمت انا ሙሴን ነቢያትን መጽሐፍትን ካህናትን ክነግሩ ንኸለው በሽካዕላል ዝርኦ ዝነበርኩ ከምዚ ዘይመሰለኒ የሕዋተይካ ኣኹም ከይኮኑ ካብ ሙታን ኣተንሲእካ ሰብ ዝምስክር ንገሮም ኣብዚ እሳት ከም ዘሎ ኢሉ ብዛዕባ ሕዋት እውን ከም ዝሓሰበ ይገልጸልና ኣቦና አብርሃም እንታይ ኢልዎ ሙሴን ነቢያትን ኣለው ንዕኦም ስምዑ ስለዚ ህዝቢ እግዚአብሔር ሎሚ ሞት ካባና ይከልግስኒ ታሪክ ናይ ሞት ታሪክ ናይ ትማል ናይ ቅድሚ ትማል ኩሉ ግዜ እንታይ ሓንቲ ፍሉይ እንታይ ሎሚ ኣብ እንዳ ቤኪሮስ ኣሎ ትማሊ ኣብ እንዳ ካልኦት ነይሩ ጽባሕ ከዓ ኣባይና ባኹም ክኸውን ንሱ ጥራይ ትፍልልዩ ማለት ስለዚ እግዚአብሔር እዚ መሬት እዚ ሓላፊ ከምቲ ቅዱሳት ጽሑፋት ክብለና ጸንሐ ኩሉ ሰብ ከም ሳዕሪ ኩሉ ክብሩ ከዓ ከም ዕምባባ መሮር እዩ እቲ ዕምባባ ይረግፍ ትቆጽል ከዓ ይቕምስል ንፍቃድ እግዚአብሔር ዝእዘዝ ግና ንዘለዓለም ይነብር ከም ዝብል ስለዚ ሎሚ መልእኽቲ ቅዱስ ቤተ ክርስቲያንና መልእኽቲ ቅዱስ ወንጌል እንታይ እዩ ሙሴን ነቢያትን ንመጻሕፍትን ስምዕዎም ንድምፂ እግዚአብሔር ሰሚዕኹም መገድኹም ኣተዓርዩ ምስ እግዚአብሔር ተዓረቁ ናብቲ ጽባሕ ትገድፍዎ መሬት ስጋ ዘይኮነስ ናብቲ ጽባሕ ትኸድዎ ዓለም ሕሰቡ ይብለና ኣሎ እግዚአብሔር ምስ ቃል እግዚአብሔር ምስ ህይወትና ምስ ናብራና አሰማምዕና መገድና ከንእንፍት መገድና ከነቅንዕ ቤተ ክርስቲያን ሓደራ ትብላላ ምክንያቱ መገሻ ኣለና እዚ መገሻ እዚ ከም ዝትሪእዎ ቀሊል መገሻ ኣይኮነን እዚ መገሻ እዚ ናይ ዘለዓለም መገሻ እዩ እዚ መገሻ እዚ ብኣውቶቡስን ብኣየርን በፂሕካ ትምለሶ ናይ ኣዋርሕ መገሻ ኣይኮነን እዚ መገሻ እዚ መገሻ ነፍሲ እዚ መገሻ እዚ ዘለዓለማዊ መገሻ እዩ እዚ መገሻ እዚ ሃንደበት ዝኾነ መገሻ እዩ እሱ ስለ ዝኾነ ኢኻ ጌታና ኢየሱስ ክርስቶስ ንጉሆ ወይ ምሸት ፍርቂ መዓልቲ ወይ ፍርቂ ለይቲ ኣበየናይ ግዜ ከም ዝመጽእ ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ ከምቶም ጎይቶኦም ኳሕኳሕ ከብል ከሎ ብኡብኡ ዝመስሉ ዝኸፍትሉ ባሮት ምሰሉ እዩ ቀንዴልና ተወሊዑ እንደዘይጸኒሑ በሪሁ እንደዘይተጸኒሑ ሽዑ መዓልቲ ቀንዴል ዘይትምፂኻ መብራህትኻ ክበርህ ኣይክእልን ብኡ ካየነተን ሓሙሽተ ደናግል ኣያሱ ተባሂለን ስለዚ እግዚአብሔር መስገን ኣቦታትና ኩሉ ግዜ ምስ ዘለናየ ግዜ ቀደምሲ ስራሕ ኣለና ምርካብ ሲኢድና ኣለኹ ንብል ንኽእል ኣብ ቀሽ ወልዲ ትንሳኤ ሙሉእ መዓልቲ ይውዕሉ ኣለዉ ማለት ኣብዚ ዝጓሰያ ኣጣል የብሎም ዝጓሰያ ኣባጊዕ የብሎም ኣብዚ ዝሕረስ ዝቁጥቆጥ ግራት የብሎምን ኣብዚ ንዓይን ንዓኹምን ነቲ እግዚአብሔር ጽባሕ ንግሆ እቲ ዝሃብኩኻ መኽሊት ኣበየሎ እቲ ዝሃብኩኻ ንብረት ኣበየሎ ኢሎም እግዚአብሔር ካሓቶም ምዃኑ ስለ ዝፈልጡ ካህንሰ እይትኮነን ብሃጢኣቱ ኣላ ብሃጢኣቱ ህዝቡ እዩ ካህን ዝተሸመ መዓልታዊ ኪዳንን ውዳሴ ማርያምን ከየብፅሐ ስለ ዘይውዕል ካህን ብሃጢኣቱ ኣይፍረድን ኢሉ ካህን ግን በቶም ኣብ ትሕቲኡ ዘለው ድቁ ኣብ እሶም እንደዘይድሒኖም ክድሕን ኣይክእልን እዩ ስለዚ ህዝቢ እግዚአብሔር ሎሚ ጽባሕ ድሕሪ ጽባሕ ኩሉ ግዜ ሞት ኣብ ልዕልና ኣሎ እዚ መገሻ እዚ ከምቲ ቀዲማ ዝበልክዎ ሰማያዊ መገሻ ሃንደበታዊ መገሻ ሓያላትን ፈላጣትን ሰብ ጸጋን ሰብ ስልጣንን ከመኻይኑ ኢሉ ዘይክእሉ እዚ መገሻ እዚ ጳጳሳትን ነገስታትን ሊቃነ ጳጳሳትን ከመኻይኑሉ ዘይክእሉ እዚ መገሻ እዚ ሓራሳትን ነፍሰ ጸራትን ቆልዑ ዘጥብዋን ሎሚ ቆልዓ ገዲፈ ክገይሽ ዘይብላሉ ዘየመኻንያሉ እዚ መገሻ እዚ ኣባፅሕን መንእሰያትን ሎሚ ንሕና መንእሰያት ኢና ግዜና ኣይኮነን ክንጸኒሕ ኢና ኢሎም ዘየመኻንይሉ ሃንደበታውን ሰማያውን ኣምላኻውን ነፍሳውን መገሻ ስለ ዝኾነ ነዚ መገሻ እዚ ሸለል ከይንብሎ ደጊማ ቅድስት ቤተ ክርስቲያን ሓደራ ትብላላ እግዚአብሔር ንህዝበይ ምቕባል ኢደይ ተዘርጊሕሎ ይብላ ኣሎ ነቲ ብሓሳብ ልቡ ዝመላለስ ረሲእ ህዝቢ ምቕባል የእዳወይ ኩሉ ግዜ ምስተዘርግሐ እዩ
እግዚአብሔር ዝጸባጸብ እንደዝኸውን ኣበይ ነርኩም እንታይ ሰሪሕኩም ኢሉ እግዚአብሔር ዘይቅበለና እንደዝኸውን ምኸበደና እግዚአብሔር ግን ኩሉ ግዜ ናባይ ጥራይ ምሱ ቅድስት ቤተ ክርስቲያን እንታይ ተኣምን ንስሓሰ ትሬስዮ ለዘኣበሰ ከመዘኣበሰ ወለዘማውኒ ከመድንግል እንታይ ማለት እዩ ንስሓ ንዝበደለ ሰብ ከም ዘይበደለ ብንስሓ ሓፂባ ተፅርዮ ኢሉ ንስሓ ነቲ ዘማዊ ከም ድንግል ትገብሮ ማለት ደናግል ዝረኽብዎ ጸጋ የውህቦ እዩ እቲ ጥፉእ ወዲ ቤት ኣቦኡ ገዲፉ ምስ ከደ ንብረት ኣቦኡ ዘርዩ ምስ ኣበላሸው እግዚአብሔር ምስተውዓል ሂብዎ ናብ ልቡ ምስ ተመልሰ ኣብ ቤት ኣቦይ ብዙሕ ንብረት ኣሎ ኣብ ቤት ኣቦይ ዘለው ሰራሕተኛታት በሊዖም እንጀራ ይተርፎም ኣነ ግን ብጥሜት ዝሳቀለኹ ናብ ኣቦይ ክምለስ እሞ ኣቦይ ኣብ ቅድሚኻ ናብ ሰማይን ሓጣኹ ወድኻ ክበሃል ኣይብቃዕኒ እሞ ከምባሮትካ ቁፀረኒ ኣብ ቤት ኣቦይሲ ከምባሮት ኮይነ ክነብር ኢሉ ምስ ተመልሰ ኣቦኡ ገና ኣማዕዲ ምስ ረኣዮ ሓቆፎ ሓቂፉ ሰዓሞ ክዳን ቀይሩሉ ጻዕዳ ክዳን ቀይሩሉ ዝረስሐ ዝረኸሰ ሰብነትና ማለት እዩ ጻዕዳ ክዳን ቀይሩሉ ኣብ እዳው ቀለቤት መሰል ውሉድነቱ ከም ዘይጠፈ እዩ ኣብ እዳው ቀለቤት ግበሩሉ ኣብ እግሩ ጫማ ግበሩሉ ስብሕቲ ኣምፂኹም ሕረዱ እሞ ነተሓጎስ ወደይ ጠፊኡ ነይሩ ተረኺቡ መይቱ ነይሩ ከዓ ክብሪ ንዝኽርስሙ ይኹን ኣምልኾ ውዳሴ ምስጋና ንዑ ይኹን ኣበይ ነይርካ ኢሉ ይሓተቶን ኣበይ ነይርካ ስጋው ቦይ ኣበይ ከም ዝነበርና ዘይፈልጥ ኣበይ ውዒልኪ ኣበይ ሓዲርኪ ምስ መን ከድኪ ምስ መን ነይርካ ዝብል እምበር ንሱ ከምኡ ኣየድልዮኒ ወእይንግርዎ ወእይፈቅድ ይንግርዎ ግእዞ ለሰብእ እስመ ለልዩ ይኣምር በማህቶተ እዚኣ ኢሉ ብዛዕባ ሰባት ፀብፃብ ከቕርቡላ የድልዮኒ ምክንያቱ ልብን ኮላሊትን ዝምርምር ኣምላኽ እዩ ስለዚ ወደይ ጠፊኡ ነይሩ ተረኺቡ መይቱ ነይሩ ከዓ ተንሲኡ እሞ ክንሕጎስ ይግባአና እዩ ሐዋርያ ጴጥሮስ ኣብ ካልኣይ መልእኽቱ ምዕራፍ 3 ቁፅሪ 9 እንታይ ኢሉ ዘሎ ከምቶም እግዚአብሔር ዝድንጉ ዝመስሎም ዝድንጉ ከይመስለኩም እግዚአብሔር ዝድንጉ ከይመስለኩም እግዚአብሔር ንምንታይ ዝዕገስ ዘሎ ንስኻትኩም ብንስሓ ክሳብ ናብ ኣምላኽ ትምለሱ እምበር እግዚአብሔር ንተስፍኡ ኣየደንጉዮን ንሕና ግን ኢሉ ሓድሽ ሰማይን ሓድሽ ምድርን ንፅበለና እዩ ጽድቂ ዝነብረሉ ኃጢአት ዘይብሉ ድኻም ዘይብሉ ሓሶት ዘይብሉ ነውሪ ዘይብሉ ዘለዓለማዊ ሰማያዊ ቤት ንፅበለና ሓዳሳተ ሰማያተ ሓዳሳተ ምድረ ንሴፎ ዘበውስቴቶን ይሃድር ጽድቂ ስለዚ ንሕና ሎሚ ናብ ዕረፍቲ ናይ ኣቦና ኪሮስ ንጥምት ኣለና ሞት ከዓ ንዓና ናባና ይጥምታል ስለዚ ጽባሕ ገዛኢ ይቕይር ጽባሕ ሰብ ይቕይር እምበር ሞት ኣይገድፈናን እሞ ነቲ ዘይገድፈና ሞት ስጋ ብንስሓ ሲዕርና ናብ ዘለዓለማዊ ህይወት ክንጥምት እግዚአብሔር ዘስተውዕሎ እምሮ ይሃበና ነቦና ወልደ ኪሮስ ኣብ ተራሕ ወገነት ኣብ ተነፅፈ ዕረፍቲ ዘለዓለማዊ ህይወት يعرفلنا محار أملاخنا نخلكم سدرا بيت نولدي نولد نحوات نقربابتي وكلكم بيت سبكا اغزابير دبسا قدساني دبسكم نأيوب ززنا اغزابير يزنعكم مقشا ألنامو حنا خانز مقشا زي تدالينا خنصنح اغزابير زستوعلو أمر رهابنا سنيلكم سلسماعكمني سنيلكن سلسماعكناني أبتقبروا صلوات كل اغزابير اسمعكم سلقالات اغزابير استمسكنا يخون ጸጋ ጌታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ ናብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን። ራይ ክብርን ምስጋናን እግዚአብሔር ኣምላኽና ይኹን። ኣቦና ኣበይ መርጌታ ቃለ ህይወት የስማዓልና ሰናይ ዝኾነ ቃል ዘሪኦምልና ኣለውሞ ነቲ ተዘርአ ቃል ድማ ዘብቁል ኣብቂሉ ዘፍሪ ኣብቂሉ ድማ ናብ ሰማይ ዘጠምት ልብን ኣእምሮን ክህልወና ድማ እግዚአብሔር ይሓግዘና። ምክንያቱ መገሻ ኣለና ክብሉና እዮም ፀኒሖም ኣቦና እሞ ናባና ዘይኮኑ ኣቦና ኣበይ ኪሮስ ክምለስ ንሕና ኢና ናብ ኣበይ ኪሮስ ክንከይድ እሞ መገሻ ዝገይሽ ድማ ስንቂ የድልዮ ቪዛ የድልዮ ንመገሻ ዝኸውን የድልዮ እሞ ሽዑ ይኮነን ክገይሽ ከሎ ሃታ ዝብል ኣቐዲሚ እዩ ንመገሻ ዝኸውን ዘዳሉ እሞ ንሕና ድማ መዓዝ ከም ንፅዋዕ ኣይንፈልጥና እሞ
መገሻ ከም ዘለና ተሓቢርና ኣለና ካብ ሎሚ ኣትሒና ግና ንመገሻና ዝኸውን ኣብ ቅድሚ ኣምላኽ ዘቕውም ንዕኡ ናይ ኣቦይ ብሩኻት ዝብል ድምፂ ካብ ኣምላኽና ዘስምዕ ሎሚ ንመገሻና ዝኸውን ቪዛ ሎሚ ንመገሻና ዝኸውን ስንቂ ሎሚ ንመገሻና ዝኸውን ኩሉ ነገር ከነዳሉ ሰናይ ዝኾነ ቃል ተማሂርና ኢና እሞ ከም ቃሉ ክንነብር ድማ እግዚኣብሔር ይርዳኣና ኣብዚ ወዲእና ኣለና ምናልባት ናይ ስድራ ቤት ሓበሬታ እንተሎ ወይ ታሪክ ይወድዩ ወይ ሓደ መልእኽቲ እንተሎ ተን ዘለዋ ግዜ 10 ደቂቕ 15 ደቂቕ ናብ ስድራ ቤት ከነብለን ኢና ከምኡ ኣብዚ ግን ጸሎት ወዲእና ኣለና እሞ ናይ ስድራ ቤት እንተሎ መልእኽቲ Hi, everyone. My name is Kisina, and I'm 8 years old. Me and my sister miss my dad because we didn't get to spend that much time with him because he left to Asmara. But me and Papa had a lot of fun. He would always let me use his phone in the car. He would always buy me McDonald's, and he would always be very nice to me, and we would play together. He used to push me on the swings a lot of times. He was a very good dad. Before I finish, me and Hiab want to thank Auntie Yodit and Uncle Tisfala for always helping us. I love you, Dad. Thank you. Good morning, everyone. First, I have to thank God that we're all here today, and I would also like to thank Him for giving me strength to come here today, though it has been a bit difficult. I'm very happy to see you all here, and I thank you guys for taking time out of your day to come here. Thank you for your support. I'm sorry, but I'm not very good at talking, and I've always been afraid of talking to people. But today I decided that I had to because I have to thank you for supporting me through this tough time. I'm Hiab Estefanos. I'm 16 years old. I am my mother's oldest daughter. I also have a little sister named Kasanet, who's 8 years old. Kasanet and I loved our father a lot, but sadly, we didn't get the chance to spend a long time with him. My father has never thought of me as a child and treated me as his equal. He always tried to make a lesson of everything. He would often talk about politics even when I didn't understand, but I would try my best to keep up with what he was saying. And I'm going to miss that the most. He would take Kasanet and I everywhere we wanted and buy us whatever we asked for. He would always take us to the park, even when he was tired and felt like going home. Losing one of your parents is very difficult, but my father was ready. He used to tell me that when he passed, I'd be okay because I had a brother, Samuel, who would fill in for him. My mother has always taught me to be strong, and my father has always told me to protect myself. I would always think to myself, why is he telling me this? But I finally understand why. Everyone knows that I have many siblings, but I had always thought that I had one. But now I see I have 4. Samuel has taken care of my mother and I since my father's death. He also did a lot for my dad, and for that I thank him. Next, I would like to thank my older sister, Minya. During this scary time, she opened her home to everyone.
so that we can all mourn our father's death together. I hope that you stay safe. And lastly, I would like to thank Bilan. Though I feel sad for myself, I feel sadder for my youngest sister. I am 16 and I didn't get to spend much time with my dad, but my sister lost her dad at the age of 8. This saddens me greatly. She deserved to spend more time with him more than anyone. Lastly, I feel sad for my mother. I would like to tell my mother I want her to stay strong as she was before, especially now. Baba has always respected you and thought of you as a strong woman, and I would like for you to stay like that. And I would like to thank Uncle Teddy for everything that you do for us. And Aunt Alam, I hope that in the future you reach out to me so that you can get to know me. 1 year ago, my father suddenly told us he wanted to go to Asmara. We, my mother and I, especially me, begged him to stay with us. I didn't want my dad to go. I wanted him to stay with me. I didn't want him to leave this country without me. At that time, it was very difficult for me. He said he was going to go to Asmara with Fatum and that he couldn't say no to him. One thing I can't forget is seeing my father leave the house. I thought that he would stay because I asked him to. After he left with Fatum, he didn't come home. The day my father left our house and the day my father died are both days that I can't forget. In the last conversation I had with my dad, we talked about what I would study in college. When I told him I didn't know, he said I should study engineering because I used to always talk about it. I know my dad loved me a lot, and I love my dad as well. And I'm going to miss him a lot. As he told me, I will try my best to take care of myself. I will also take care of my mother and Kasanet. Thank you. Alan Nadi, wala. Okay. Okay. Hello, everyone, and thank you so much for being here, and everyone all over the world who's actually watching us from all the places to be with us today in such a heartbreaking day. But at the same time, we believe that our father Kiros, not only he had all 8 children, he had many people around him. He doesn't have only 8 children. His first child is Eritrea. He actually left my mom, Ishmael Soldi, when I was 2 years old to struggle for his country, Eritrea. He made it to States, to America. And while he was doing all this struggle for Eritrea freedom, in the middle, since there was such a long time between my mom and him, they have decided to go on with their own lives, but to stay together as a sister and brother and to respect everything that they have around us. And Kiro Stefanos was married to Tsahai Gabrat, and they both have 3 children. Their name is Galom, Fitzum, and Samhar. When my older brother Samuel, me, Minya, and my younger sister Bilan, when we first came to America in 1987, there were only 2 siblings that they were waiting for us, which is Galom and Sammy. They were so little, so cute. We were so happy to have brothers. And since Sammy and I were a lot older, after high school, we have decided to move out and started our own life. But luckily,
The house was kept warm because somehow Kiros showed up. She's the sixth child of Kiros Stefanos. And after all long life, you know, as I said, his first child is Eritrea. And once the independence, once Eritrea got independence, he was the very first person to go to Eritrea, the first plane. He was in it. We were so proud of him, very proud of him. He went home, he visited, he saw everything, and he was so proud for all the struggles that they have went, you know, from the Meda, Kab Meda Jamiru, all over the world. We all did it together. And today I would like to say thank you all and congratulations, even after almost 30 years. You know, so Eritrea's our country and our sister as well because of Kiros. And while he was there, our father, you know, he's more like a free spirited person. So he continued his life. And in Masawa, he had a restaurant where he had moved back actually with Tahina, Gadlom, Samson, Fitzubrahan, and Samru. And after that, he moved to Masawa, and he had a restaurant. And there he met a beautiful, another wife named Awet. And as you also see, the two beautiful sisters, Hiyab and Kasanet. Hiyab actually was born in Asmara. Actually, she must be the only one who actually born in Asmara from all of us. And once they made it to States, we were all happy, very happy. So we were all together as much as we can. We always try to support our dad as much as we can. All of us, 6 of us, we all tried our best. And we are so grateful to my dad and our to give us more sisters. And we love you, we cherish you, we bless you, and we will be around. And good thing there's Samuel, Fitzum, and Galom who are going to be taking care of you as a father. And we will always be with you as a sister. We will always support you in anything we can. It's a promise that I made, that we all made for our father. And last, I would like to say thank you to my mother, Ishmael, and Zahaina, to keep us together, to do all the best we can, especially the sixth one because we're all older, we're all very old. So all I want to say is thank you. Asras, thank you so much for being a great uncle. Teddy, all of you, people in Asmara, I might not met you before, but I want to say thank you for everything, loving my dad. You know, Kiros Stefanos is a legend. He will never die. He's just invisible right now. He's going to watch all of us. And, you know, he has to be buried right now in here, but Eritrea always welcomes, and she will always embrace our father, Kiros Stefanos Muskanna. And thank you to the church to have such a beautiful ceremony. And I thank you so much. Thank you. Thank you. Thank you. ኣራይ እሞ ወዲእና ኣለና ናብ መቃብር ክንጓዓዝ ፀውዕዎም ነዞም ታሽሙ ዘብሉ ተረፈ ድማ እግዚአብሔር ብሰላም ክፈጽመና ፈቃዱ ይሆነልና።
Yes. بتاعت ذات واحد بقى أنا قص هيك دفعت أنا سرح لنا يعني أول دحين أول خيدي ጫማ ሃገበር دحين على يعني حز حجزه سمار على جماعته وجاك قبل